ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 14 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ዝርከባ ዲጋታትን ራህያታትን ኣብ ልምዓት መስኖ ዓቢ ግደ የበርክታ ኣለዋ። ኣብ ንኡስ ዞባ ናቕፋ ዝርከብ ዓዳዊ ሕዛእቲ ጽቡቕ ይስስን ከም ዘሎ ነበርቲ ገሊጾም። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕሪ ይካየድ ኣሎ። ዕጡቓት ተቓወምቲ ሓይልታት ሪፖብሊክ ማእከላይ ኣፍሪቃ ዘካየድዎ ስርሒት ከም ዘሐየልዎ ተገሊጹ። ኢራን ወተሃደራዊ ዓቕማ ንምጉልባት ምዃኑ ዝገለጸቶ ልምምድ ሓይሊ ባሕሪ ኣካይዳ። ኣሜሪካ ንክልተ ዓበይቲ ትካላት ኢራን ኣብ ጸሊም መዝገብ ከም ዘስፈረት ሓቢራ። ኣብ ዞባ ማእከል ዝርከባ ዲጋታትን ራህያታትን ኣብ ልምዓት መስኖ ዓቢ ግደ የበርክታ ኣለዋ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ዝርከባ ዲጋታትን ራህያታትን ኪኖ ምውሓስ ቀረብ ዝስተ ማይ ሰብን ጥሪትን ኣብ ልምዓት መስኖ ዓቢ ግደ የበርክታ ከም ዘለዋ ካብ ክፍሊ ህንጻዊ ልምዓት ናይቲ ዞባ ዝተረኽበ ሓበሬታ ኣፍሊጡ። ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ ሓበሬታ፣ ብዞባ ደረጃ ልዕሊ 2000 ሄክታር ከልምዓ ዝኽእላ 83 ዲጋታትን ራህያታትን ከም ዘለዋ ብምጥቃስ፣ ኣብዚ ዓመት እዚ ክሳብ 70 ሚልዮን ሜትር ኪዩብ ማይ ከም ዘዋህለላ ሓቢሩ። ኣብ 2020 ብ12 ሚልዮን ናቕፋ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ኣርባዕተ ሓደስቲ ዲጋታት ተሰሪሐን ከም እተመረቓ፣ ኣብ ምምሕዳር ከባቢ ጉልዒ እውን ብልዕሊ 2.7 ሚልዮን ናቕፋ ዲጋ ትህነጽ ከም ዘላ ዝጠቐሰ ኢንጂነር ኣብርሃም፣ እዚ ኩሉ ተደማሚሩ ኣብ ሕርሻዊ ልምዓት ብሓፈሻ፣ ምህርቲ ኣሕምልትን ፍረታትን ድማ ብፍላይ ኣድማዒ ውጽኢት ይገብር ከም ዘሎ ገሊጹ። እዘን ዲጋታት እዚኣተን ምናልባሽ ካብ ዝበልኮም ነዊሕ ግዜ ጀሚሩ ክስራሕ ጸኒሑ እዩ። ብፍላይ ኣብ ንሕርሻ ንምዕባል ወይ መስኖ ኣብ ሕርሻ ንምዕባል ዝጸንሐ እንተ ኣዝዩ ልዑል ክንብሎ ንኽእል ኢና ማለት እዩ። ስለዚ እዘን ዲጋታት እዚኣተን ካብ ልዕሊ 2000 ሄክታር ዝኸውን መሬት ከልምዓ ጸኒሐን እየን። ኣብ ርእሲኡ እውን ቀረብ ማይ ንሰብን ጥሪትን ብዝዓዘዘ ድማ ትሕተ ባይታዊ ማይ ንምህብታም ዓቢ ተራ ስለ ዘለወን ኣበርክቶ ናይ ብሓቂ ኣዝዩ ገዳሲ ማለት እዩ። ኣባላት እቲ ጨንፈር ኢንጂነር ቢንያም ሃይለን ኢንጂነር ሕሩይ ኣማኑኤልን ብወገኖም፣ እተን ዲጋታትን ራህያታትን ኣብ ምምላእ ጠለብ ዕዳጋታትን ምርግጋእ ዋጋታትን ምህርቲ ሕርሻ ዘለወን ኣስተዋጽኦ ብቐሊል ዝጥመት ከም ዘይኮነ ብምጥቃስ፣ ኣብ እዋን ክረምቲ ብዝወርድ ወሓይዝ ብድበት ከይመልኣ ምእንቲ፣ ኣብ ማይ ኩዖታተን ዝካየድ ወፈራታት ምስራሕ ዛላታት ብዝሓየለ ክቕጽል ኣዘኻኺሮም። ኣመሓደርቲ ከባብን ነበርትን ጎልዒ ንኡስ ዞባ ጋላ ነፍሕን ጉሪታት ንኡስ ዞባ ሰረጀቓን ብጊድኦም፣ መንግስቲ ኣብ ከባቢኦም ብዝሃነጸን ዲጋታት ኣብ ዓመት ክሳብ ሰለስተ ግዜ ከልምዑ በቒዖም ምህላዎም ብምሕባር፣ ተዋህሊሉ ንዘሎ ማይ ብኣገባብ እናተጠቕሙ ነተን ዲጋታትን ራህያታትን ካብ ድበት ንምክልኻል ከም ዝሰርሑ ቃል ኣትዮም። ኣብ ንኡስ ዞባ ናቕፋ ምምሕዳራት ከባቢ ባቕላ፣ ማሬት፣ እንድላልን ፊደልፐን ዝርከብ ዓዳዊ ሕዛእቲ ኣብ ጽቡቕ ኩነታት ከም ዝርከብ ኤሪና ዝተወከሰቶም ነበርቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣብቲ ሕዛእቲ ዝርከብ መበቆላዊ ኣግራብ ከም ጽሕዲ፣ ኣውሊዕ፣ ታህሰስ፣ ዒቃን ካልኦትን ብኮም ብዝግበረሉ ሓለዋን ክሊማ እቲ ከባብን ተሓጊዙ ኣብ ምርጋእ ኣከባብን ምውሓስ መግቢ ጥሪትን ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ኣብ ፊደልፐ ኣብ 4 ኪሎ ሜተር ዝተዘርግሐ ተኽሊ ዒቃ፣ በለስ፣ ኣውሊዕ፣ ኒምን በርበረ ጸሊምን ብጨንፈር ሚኒስትሪ ሕርሻን ምምሕዳር ንኡስ ዞባን ክንክን ይግበረሉ ከም ዘሎ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ንኤሪና ኣብ ዝሃቦ ሓበሬታ፣ ካብ ዋንጫ ክሳብ ፊደልፐ የማናይ ወገን ድፋዓት ግንባር ናቕፋ ዝርከብ ሕሩም ሕዛእቲ ኣገዳስነቱ ልዑል ምዃኑ ብምሕባር፣ ንምስሳኑ ብዕቱብ ይስራሕ ከም ዘሎ ገሊጹ። ብርሰት ኣግራብ ንምግታእ በብኸባቢኡ ዝካየድ ጻዕሪ እኳ እንተሎ፣ እቲ ተግባር ግና ተገቲኡ ክበሃል ኣይከኣልን። ኣብ ዝሓለፈ መዓልታት ኣብ ንኡስ ዞባ ፎሮ ዝተራእየ ብርሰት ናይዚ ኣብነት እዩ። ወኪል ኤሪና ጀማል መዕተልከ ንዝለኣኾ ጸብጻብ ኣዜብ ብርሃነ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ኮምሰረቱ ሓያል ጻዕርታት ይካየድ ከም ዘሎ ምኽትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብራር ሳልሕ ገሊጹ። ምስ ኤሪና ኣብ ዝገበሮ ቃለ መሕተት ኣቶ ኣብራር ብርሰት ኣግራብ ንምግታእ ኣብ ኩለን ምምሕዳራት ከባቢ ካብ ህዝቢ ዝተዋጽኡ ካብ 10 ክሳብ 15 ኣቦ ገረብ ተመዚዞም ክነጥፉ ብምጅማሮም እቲ ክወርድ ዝጸንሐ ሃስያ መግትኢ እኳ እንተተገብረሉ ሙሉእ ብሙሉእ ንምውጋዱ ግና ገና ዕቱብን ውሁድን ስራሕ የድሊ ከም ዘሎ ኣረዲኡ። ናብ 10 ጥሪ 2021 ኣብ ዘውግሐ ለይቲ ካብ ከባቢታት ማሕፊደ ዝተቖርጸ ኣግራብ ብኣግማል ናብ ሓውሲ ከተማ ፎሮ ክኣቱ ኣብ ዝፈተነሉ ብምትሕብባር ኣባላት በዓል መዚ ኣግራብን እንስሳ ዘገዳምን ካልኦት ኣካላትን ከም ተታሕዘ፣ ኣብ ተመሳሳሊ ዕለት እውን ኣብ ሩባ ሓዳስን ሮብሮብያን ዝፈሓመ ኣስታት 23 ኩንታል ፈሓም ኣብ ገለል ዒንደ ኣብ ትሕቲ ቁጽጽር ከም ዝኣተወ ዝሓበረ ኣቶ ኣብራር፣ ሕጊ ጥሒሶም ነቲ ተግባር ንዝፈጸሙ ስጉምቲ ከም እተወስደሎም ኣብሪሁ። ዝካየድ ጎስጓሳት ኣብ ምብራህ ንቕሓት ህዝቢ ዓቢ ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ብርሰት ኣግራብ ንምግታእ በብኸባቢኡ ዝሰላሰል ዘሎ ንጥፈታት፣ ከምኡውን ዝካየድ ወፈራታት ምዕቃብ ማይን ሓመድን ናቱ መርኣያ ከም ዝኾነ ብምግላጽ፣ ሓሓሊፉ ዝረአ ብርሰት ኣግራብ ደው ንኽብል ተሳትፎ ኮም ክዓዝዝ ጸዊዑ። ምኽትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብ ንኡስ ዞባ ፎሮ ኣቶ ኣብራር ሳልሕ ኣብ መወዳእታ፣ ዓበይቲ ኣግራብ ንምስሳን ዝኣረጉ ንምትካእን ኣብ ደናድሎ፣ ድንጉለ፣ ጊርጋሮ፣ ኡምለ፣ ሰርደር፣ ዑመር ቃብራን ወፈራታት ምግራብ ከም እተኻየደን እቲ ፈልስታት ጽቡቕ ከም ዝጸደቐን ብምጥቃስ፣ ንዝበለጸ ውጽኢት ኣመሓደርቲ ከባቢ ብዝለዓለ ክሰርሕሉ ተላብዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ዝጸንሐ ንቕሓት ክብ እናበለ ብምምጽኡ፣ መጠን ዝልገስ ደም ክብ ከም ዝበለ ኣባላት ሃገራዊ ባንክ ደም ኤርትራ ገሊጾም። ንሳቶም ኣብ ከተማ ባጽዕ ዝነጥፉ ሰራሕተኛታት ትካላት መንግስቲ ደም ኣብ ዝለገስሉ ንኤሪና ኣብ ዝሃብዎ ሓበሬታ፣ ብዝካየድ ጎስጓሳት ኣገዳስነት ልግሲ ደም ኣብ ዜጋታት ብፍላይ ድማ ኣብ መንእሰያት እናሰረጸ ብምምጽኡ፣ ኣብ ስርሖም ኣድማዒ ኣበርክቶ ይገብር ከም ዘሎ ሓቢሮም። ንቕሓት ኣብ ገጠራትን ከተማታትን ዝነብር ህዝቢ ኣብ ኣገዳስነት ልግሲ ደም ልዑል ምዃኑ ዝጠቅስ ጨንፈር ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ፣ ሰራሕተኛታት ከተማ ባጽዕን ጊንዳዕን ዝለገስዎ ኣስታት 900 ከረጺት ደም ናይዚ መርኣያ ከም ዝኾነ ኣፍሊጦም። ለገስቲ ኣብ ዝሃቦ ርእይቶ፣ ምስ ምሉእ ጥዕናኻ ከለኻ እትልግሶ ደም ኣብ ምድሓን ህይወት ውጹዕ ወገንካ ወሳኒ ምዃኑ ብምጥቃስ፣ ዜጋታት ከም ባህሊ ከስርጽዎ ተላብዮም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዕጡቓት ተቓወምቲ ወገናት ሪፖብሊክ ማእከላይ ኣፍሪቃ ርእሰ ከተማ ባንጊ ንምቁጽጻር ስርሒት ብምሕያሎም፣ ጸጥታዊ ወጥሪ እታ ከተማ መሊሱ ከም ዝዓረገ ይቃላሕ ኣሎ። ኣብ መንጎ ሰራዊት መንግስትን እቶም ዕጡቓትን ኣብ ከባቢ ከተማ ባንጊ ጽዑቕ ውግእ ይካየድ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ ዘለዉ። እቶም ዕጡቓት ብፍላይ ድሕሪ እቲ ብ27 ታሕሳስ ዝተኻየደ ፕሬዚደንታዊ ምርጫ ኣንጻር መንግስቲ ዘካየድዎ ስርሒታት ብዝሰፍሐ መልክዑ ከም ዝቐጸልዎ እዩ ዝንገር። ኣብቲ ምርጫ ዝተዓወተ ፕሬዚደንት ፎስቲን ቶዴራ ኣንጻር ዕጡቓት ዝካየድ ስርሒታት ክዛይድ ምዃኑ ብምሕባሩ ዝፍለጥ ኮይኑ፣ በቲ መግለጺ ዝተቖጥዑ እቶም ዕጡቓት ርእሰ ከተማ ባንጊ ንምቁጽጻር ሰፊሕ ምድላዋት ክገብሩ ከም ዝጸንሑ ንኹነታት እቲ ከባቢ ብቐረባ ዝከታተሉ ወገናት ይጠቕሱ። እዚ ሓድሽ ውግእ ነቲ ቅድሚ 7 ዓመታት ዝተኸስተን ገና ሰላማዊ መዓልቦ ዘይረኸበን ጸጥታዊ ወጥሪ እታ ሃገር ካልእ ኣንፈታት ሒዝዎ ከም ዘሎ ይሕበር። ኣብ 2013 ኣብ ሪፖብሊክ ማእከላይ ኣፍሪቃ ብዝተወልዐ ሃይማኖታውን ቀቢላውን መልክዕ ዝሓዘ ግጭት ህይወት ኣሽሓት ሰባት ከም ዝጠፍአን ሚልዮናት ከም እተመዛበሉን ጸብጻባት የረድኡ። ዕጡቓት ተቓወምቲ ወገናት ነቲ ብማዕድናት ሃብታም ዝኾነ ከባቢታት ተቖጻጺሮም ብምህላዎም፣ ህዝቢ ተጠቃሚ ጸጋታቱ ክኸውን ከም ዘይከኣለ እዩ ዝጥቀስ። ኢራን ወተሃደራዊ ዓቕማ ንምጉልባት ምዃኑ ዝገለጸቶ ኣብ ባሕሪ ዖማን ናይ ክልተ መዓልታት ልምምድ ሓይሊ ባሕሪ ኣካይዳ። ኣብዚ ሓድሽ ልምምድ ሓይሊ ባሕሪ ኢራን ኣቐዲሙ ካብ ዘማዕበለን መራኽብ ዝዓበየት መርከብ ውግእ ከም ዘሳተፈ ተፈሊጡ። እታ ሚሳይላት ክዋደደላ ዝኽእል መርከብ ወተሃደራዊ ዓቕሚ ኢራን ብሓፈሻ፣ ዓቕሚ ሓይሊ ባሕሪ ድማ ብፍላይ ኣብ ምጉልባት እወታዊ ኣበርክቶ ከም ዝህልዋ ተገሊጹ። ፈተነ ክሩዝ ሚሳይልን ሰብ ኣልቦ ነፈርትን ኣካል ናይቲ ዝተኻየደ ወተሃደራዊ ልምምድ ምንባሩ እውን ሚኒስትሪ ምክልኻል ኢራን ሓቢሩ ኣሎ። እቲ ልምምድ ኣድላይ ኮይኑ ምስ እትረኽቦ ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ተጠንቅቕ ንዘላ ኣሜሪካ መልእኽቲ ከመሓላልፍ ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካ ኣብ ፈለማ 2020 ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ድሕሪ ምቕንጻላ ምትፍናን ክልቲአን ሃገራት እናኸረረ ከም ዝመጸ ጸብጻባት ይጠቕሱ። ካብ ኢራን ከይርሓቕና፣ ኣሜሪካ ምስ ሃይማኖታዊ መራሒ ኢራን ኣያቶላህ ዓሊ ኻሚኒኢ ቀጥታዊ ምትእስሳር ከም ዝነበረን ንዝጠቐሰተን ክልተ ዓበይቲ ትካላት እታ ሃገር ኣብ ጸሊም መዝገብ ከም ዘስፈረት ሓቢራ። እቲ ትማሊ 13 ጥሪ ዝተወስደ ስጉምቲ ሕሳባት ዘደስክልን ምስ ትካላት ኣሜሪካ ንግዳዊ ንጥፈታት ከየካይዳ ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ እገዳ መቐጸልታ ናይቲ ቁጠባ ኢራን ናብ ዝተሓተ ደረጅኡ ንምውራድ ክውሰድ ዝጸንሐ ስጉምታት ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ገሊጹ ኣሎ። ኣብ መፋርቕ 2018 ካብ ኒውክለሳዊ ስምምዕ ኢራን ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጸንቕ ከም ዝጸንሐት ይፍለጥ። እቲ ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ ኢራን ኒውክለሳዊ ንጥፈታታ ከተጉድል ኣብ ልዕሊኣ ዝጸደቐ እገዳ ድማ ክለዓል ዝብል እዩ ነይሩ። ይኹን እምበር ነቲ ስምምዕ ንምትግባር እወታዊ ገስጋስ ከም ዘየለ ጸብጻባት ይሕብሩ። ኣብ ማዳጋስካር ብሰንኪ ሓያል ደርቂ ኣስታት 1.4 ሚልዮን ሰባት ህጹጽ ረድኤት ከም ዘድልዮም ዓለማዊ ውድብ መግቢ ኣፍሊጡ። ጠንቂ እቲ ተርእዮ ኣብ ዝሓለፈ ሰለስተ ዓመታት ብዝነበረ ዋሕዲ ዝናብን ኣብዚ እዋን እዚ ተኸሲቱ ዘሎ ለበዳ ኮሮና ቫይረስን ምዃኑ ተገሊጹ። ኣብታ ሃገር ኣብ ዝሓለፈ ወቕቲ እውን እኹል ዝናብ ብዘይምንባሩ ህጹጽ ረድኤት ናይ ዝጽበዩ ሰባት ቁጽሪ ኣብ 2021 መሊሱ ክዛይድ ከም ዝኽእል ተኣሚቱ ኣሎ። ደቡባዊ ክፋል እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ዓለማዊ ውድብ መግቢ ሓቢሩ። ኣሜሪካ ብጉዳይ ድጎማ ኩባንያ ነፈርቲ ኤርባስ ኣብ ልዕሊ ዝተወሰነ ምህርቲ ኤውሮጳዊ ሕብረት ዝወሰነቶ ወሰኽ ቀረጽ ካብ ትማሊ 13 ጥሪ ተግባራዊ ከም ዝኾነ ሓቢራ። ብመሰረት እቲ ሓበሬታ መንግስቲ ኣሜሪካ ኣብ ልዕሊ ፍርያት ነቢትን ንምስራሕ ነፈርቲ ዘገልግል ኣቑሑን ወሰኽ ቀረጽ ከም ዝገበረ ተፈሊጡ ኣሎ። እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ብጉዳይ ድጎማ ኩባንያ ነፈርቲ ቦይንግ ኣብ ልዕሊ ኣሜሪካ ዝወሰዶ ተመሳሳሊ ስጉምቲ ምዃኑ ተሓቢሩ። ነዚ ሓድሽ ስጉምቲ ዝኾነነ ኤውሮጳዊ ሕብረት ተመጣጣኒ ዝበሎ ተወሳኺ መልሰ ግብሪ ክህብ ከም ዝኽእል፣ በዚ ድማ ንግዳዊ ዘይምቅዳው ክልቲኦም ወገናት መሊሱ ከይሽሕክር ከም ዘስግእ ክኢላታት ይገልጹ ኣለዉ። ኣሜሪካ ቀዲማ ኣብ ልዕሊ እታው ፍርያት ሓጺንን ኣሉሚንየምን ናይ ገለ ሃገራት ኤውሮጳ ወሰኽ ቀረጽ ከም ዝገበረት ኣይርሳዕን። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ ኩባንያታት ቦይንግን ኤርባስን ንልዕሊ 16 ዓመታት ዝቐጸለ ዘይምቅዳው ከም ዘለዎም ጸብጻባት ይጠቕሱ። እስራኤል ብ12 ጥሪ ኣብ ምብራቓዊ ሸነኽ ሶርያ ብዘካየደቶ መጥቃዕቲ ኣየር ወተሃደራት ሶርያ ዝርከብዎም ልዕሊ 20 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እታ ሃገር ኣብ ልዕሊ ወተሃደራዊ ዕላማታት ሶርያ ብውሕዱ 18 ደብዳብ ከም ዘካየደት ዝሓበራ ማዕከናት ዜና፣ ብሰንኩ ኣስታት 30 ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን ኣፍሊጠን። እቲ መጥቃዕቲ ከም እተፈጸመ ዝገለጸ መንግስቲ ሶርያ ግን፣ ብዛዕባ ዝወረደ ሰብኣውን ንዋታውን ክሳራታት ዝሃቦ ሓበሬታ የለን። እዚ ናይ 12 ጥሪ መጥቃዕቲ፣ እስራኤል ድሕሪ 2018 ኣብ ልዕሊ ወተሃደራዊ ዕላማታት ሶርያ ካብ ዘካየደቶም መጥቃዕትታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እስራኤል ኣብ ቀዳማይ ሰሙን ናይዚ ሒዝናዮ ዘለና ወርሒ ኣብ ልዕሊ ዕላማታት ሶርያ ብዘካየደቶ ደብደብ ሰብኣውን ንዋታውን ክሳራታት ከም ዝወረደ ይዝከር። ኣብ ደቡብ ኮርያ ብሰንኪ ለበዳ ኮሮና ቫይረስ መጠን ሽቕለት ኣልቦነት ኣብዚ ዓመት እዚ ናብ ልዕሊ 5 ሚእታዊት ክዓርግ ከም ዝኽእል ክኢላታት እታ ሃገር ኣሚቶም። እቲ ተርእዮ ኣብ ውሽጢ ዝሓለፈ 21 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ እዮም ጸብጻባት ቁጠባ ዝሕብሩ። ብመሰረት እቶም ጸብጻባት ኣብ 2020 መጠን ሽቕለት ኣልቦነት ኣብታ ሃገር ልዕሊ 4 ሚእታዊት ከም ዝነበረ፣ ለበዳ ኮሮና ቫይረስ ንምግታእ ብዝውሰድ ዘሎ ስጉምታት ድማ እቲ ኣሃዝ እናወሰኸ ይመጽእ ከም ዘሎ ተፈሊጡ። መንግስቲ ደቡብ ኮርያ ብሰንኪ እቲ ለበዳ ንዝሰዓበ ማሕበረ ቁጠባዊ ጸገማት ንምቅላል ኣብ ዝሓለፈ ዓመት ልዕሊ 280 ቢልዮን ዶላር እኳ እንተሰልዐ፣ ኣብ ምቅላል ሽቕለት ኣልቦነት ዝጥቀስ ተራ ከም ዘይተጻወተ ይግለጽ። ፕሬዚደንት ሃገር ሙን ጃኢን ንዜጋታት ንምድጋፍ ተወሳኺ ቢልዮናት ዶላር ክስልዕ ምዃኑ እዩ ዝሕብር ዘሎ። ኣብ ኤስያ ራብዓይ ዝዓበየ ቁጠባ እትውንን ደቡብ ኮርያ፣ ቁጠባኣ ብሰንኪ ኮሮና ቫይረስ ብኸቢድ ከም እተሃስየ ክኢላታት ክጠቕሱ ጸኒሖም እዮም። ነዚ ሰዓት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ። ብሩኽ መዓልቲ።